ጆግ እዩ ዝኸይድ። እቲ መዝሓዚ ማይ ጎማ ድዩ? ኣታ ባባ እንታይ ኢኻ እንዳፈለጥካ ትላገጸላ? ጆግ ኣይትፈልጥን? ባባ፣ ጽንጽዋይ ንገርና እዮም ዝብሉኻ ዘለዉ። ዋይ፣ ኣታ ጽንጽዋይ ምባል እዩ ዝኹሉ ኮለል ጸላኢና ጆግናን። ንምንታይ ኢኹም ወረ ንምንታይ ኢኹም እዚ ቋንቋና ተሓናፍጽዎ ዘለኹም? ኣታ ባባ፣ ንጆግ ደኣ እሞ እንታይ እያ ክትብለካ? እዋ፣ ሄለና ሓብትኻ ጽንጽዋይ ክትብል ዘይሰማዕካያን ኢኻ። ንዓኻ ክትኸይፈካ ኢላ እምበር ምሳና ደኣ ጆክ እንድያ ትብል። እዋ፣ ምሳኻትኩም ጥፉኣት ደኣ እንታይ ክትገብር ብቋንቋኹም ትዛረብ እምበር ኣይንሳ እንድያ ምህርቲ ምስ ገዛ። ባባ፣ እንታይ ዝብል ኣባህላ ኣሎ መስለካ? ኣብ ቋንቋኡ ካልእ ቋንቋ ዝሕውስ፣ ብጀካ እተን ዝሕውሰን ቃላት ካልእ ኣይፈልጥን እዩ ዝበሃል። ኤኮ፣ ኤኮ፣ እስከ ሕጂ ብእንግሊዝ ጆክ ጸሓፋ። ፈጠጥ ፈጠጥ ኣይኮነ። ኣጋጣሚ ፒሮ ስለ ዘይብለይ እምበር እንታይ ኖርማል። ቢራ የብለይን፣ ቢራ የብለይን ዲኻ ክትብል ደሊኻ ንስኻ? ከምዚኣ ኢኻ ትሕዝ፣ ከምዚኣ፣ ከምዚኣ ኢኻ ትሕዝ። ሄለን ጓል፣ ቋንቋ ዘይፈልጥ ሰብ እኮ ርኢኺ ኣለኺ? እንግሊዝ ኢልካ ምስ ሓተትካዮ ከምዚኣ ገይሩ ፈጠጥ፣ ፈጠጥ፣ ፈጠጥ እዩ ዝብል፣ ወይ ድማ ሰሓቕ የብዝሕ። ሓቅኻ እኮ ኢኻ ባባየ፣ ቋንቋ ዘይፈልጥ ሰብ ሰሓቕ እዩ ዘብዝሕ። ነታ ዝሓንፈጻ ቃል እኮ ብእንግሊዝ ጸሓፋ ተተባሂሉ ፍጹም ኣይደግማን እዩ። ካበይ ከምጽእ? እዋ። ሰሚዕናኪ ሊቀ ሊቃውንት ናይ ገዛና። ባባ፣ ሕጂ ጽንጽዋይ ዲና ክንብል ደሊኻ? ሕራይ ጽንጽዋይ ንገረና። ከምኡ በል። ሕራይ እስከ ጽንጽዋይ። እንታይ ማለት እዩ? ወደኮይ ጽልማይ በሉ። ሕራይ ወደኮይ ጽልማይ። ሕራይ ግርም። ኣብ ሓደ ዓዲ እዩ ሓደ ብመንገዲ እናኸደ እንከሎ፣ ሓደ ብድሕሪኡ መጺኡ ጉንዶኡ ይሽፍኖ። ወየ መንእሰይ ስብድ ኢሉ፣ "ወዲ ኣይተኸ፣ ኣንታ እንታይ ደኣ በዲለካ?" ይብሎ። ደሓር፣ "ውይ፣ ኣስመሮም ዓርከይ ኢኻ መሲልካኒ" ይብሎ። እንታይ ደኣ ኮይኑ ኣረጋጊጽኹም ዘይገብር? ኣታ ባባ ቀጽለልና እስከ፣ እንታይ ገይሩ ድሕሪኸ? ወይለ፣ በል ሰዓበኒ ናብ ዳኛ ዓዲ፣ ሰዓበኒ ካብ እግረይ ከይተርፍ ብሎ። ሃየ። ደሓር ናብቲ ዳኛ ዓዲ ምስ ቀረቡ፣ ወየ ዳኛ ዓዲ ኸዓ እሱን ጨርኡን እዚኣ ኢሉ፣ ወየ ከሳሲ ጉዳዩ ምስ ነገሮ፣ እቲ ዳኛ ኸዓ ነቲ ተኸሳሲ ፈልጦ ጸኒሑ፣ እዚ ጭርኡ ከምዚ ገይሩ ነስ እንዳበለ፣ "ኪድ፣ ኪድ ካብ ገዛኻ 50 ቅርሺ ኣምጺኻ ነዚ ከሳሲ ሃቦ ኢኻ" ኢሉ ዓይኑ ጸቒጡሉ ከህድሞ ደልዩ። እዋይ ካይን ዳኛ፣ እህሪሞ እምበኣር። እሞኸ እቲ ከሳሲ እንታይ ገበረ? ብድሕሪኡ ተጸበ ተበልካ ኣልቦ። ወየ ከሳሲ ነቲ ናይ ዳኛ ኮነ ኢሉ ከም ዘህደሞ ደሓር ቆብ ስለ ዘበሎ፣ ናብቲ ዳኛ ጽግዕ ኢሉ ልክዕ፣ ልክዕ እዚ ዝብለኩም ከምዛ ንሱ ተጸፍዓላ ገይሩ ጉንጮ ዝበለ ዳኛ። ጽቡቕ ገበሮ። ወየ፣ ወየ ዳኛ ጭርኡ ከምዚ ድዩ ደስ፣ ደስ ዘብሎ ነበረ። ብምሒር ብስንባደ ቁልቁል ኣፉ ተኺሉ፣ "እንታይ፣ እንታይ በዲለ?" እቲ ከሳሲ፣ ካብቲ ወዲ እታ 50 ቅርሺ ተቐበላ ኢኻ፣ ኣነ ግና ሕነይ ፈድየ ኣለኹ ኢሉ ዕዝር። ማለት፣ ማለት፣ ማለት እኮ እዩ። ኪያና፣ ኪያና ዳኛ። እንታይ ዲኻ ዘኪርካኒ ባባይ? ንሓደ ዓርክና ዘጋጠሞ እንድዩ። እወ። ሓደ ሰራቒ ኢዱ ሰዲዱ ናብ ጅቡኡ እትዎ። ወዮ ዓርክና ጥውይ ኢሉ ቀብ ኣብሎ። ኣላ። ኣታ እንታይ ትገብር ኣለኻ ኢሉ። ወዮ ሰራቒ በርገይ በርገይ እንዳበለ፣ ውይ ሶሪ ጅባይ እኳ እዩ መሲሉኒ ገለ ኢሉ። ጅቡ ደፊእዎ? ጽንሕ እንዶ ማማይ። ዓርክና ሓደ ፈላሒ ኣላታን ዘይብላን ጽፍዒት ገይሩ ጎስሞ ኢልካ እዩ። ልክዕ ከምዚኣ ዝሰንበድኩማ ወዮ ሰራቒ፣ "ሄታ እንታይ ደኣ ገይረካ?" ኣይብሎ። ሶሪ፣ ገጸይ እኳ እዩ መሲልኒ ኢልዎ፣ እታ ዓርክና እኳ። ኣታ ሕድኡ እኮ እዩ ክፈዲ ደልዩ። ፈዲዋኒ፣ ኣሁን ተሳኢሎ። ኣታ ባባ፣ ስምዓና እሞ፣ ንሕናስ ክሳብ መዓስ ኢና ብዘይ ሞባይል? ሓቂ ኣላ ዊንታ ሓፍቲ ኣታ ባባ። ኩሎም መሳቱና ንዕኹትና ሞባይል ሒዞም፣ ንሕና ግና ኣጥፊእኹሞ እምበር፣ ቅድሚ ሰብ እኮ እዩ ሞባይል ተሰይዱልኩም ነይሩ። ደሓር ከኣ ንክልቴኹም ስታይ ትጠቕመኩም። ሱስ ክበል። ሞባይል ንምንታይ ዶ ትጠቅም? ሂ፣ እስኪ ሕራይ ንገርና ንምንታይ ትጠቅም? ኮይሱ፣ ምስ ጀምዓ ትቋጸር። ኣብ ቅድሚ ሓራሙ ድማ ትብጥረመላ። ፊልምታት ትሽይፈላ። ሙዚቃ ትሰምዓላ፣ ቲክቶክ ትሰኣለላ፣ ባእ፣ ብዙሕ። እንታይ እያ ትብል ዘላ? ቲክቲክ ዲኺ ትብሊ ዘለኺ? ኣየ ማማ፣ ቲክቶክ ደኣ ነቲ ደድሕሪ ደረፍቲ ወይ ከኣ ተዋሳእቲ እንዳደገሙ ዝሰኣልሉ። ኣብዚ ከማን ክንደይ ግዜ ኣምጺኦምልና ርኢናዮ ኔርና ኣብዚ ገዛ። እንታይ ዘግዕር ኣለኩም? ዘይነርእየኩም? ደዊልኪ ዶ ኔርኪ ሽኮሪና? እወ ደዊለ። ደዊልኪ ዶ ኔርኪ ሓቢብቲ ኣና? እወ ደዊለ። እሞ እንታይ ደሊኺ ንቐልጥፍ ንገርኒ። እዋ፣ ገንዘበይ ክትመልሰለይ ደልየ። እዋ፣ ገንዘብ ተውድኒ ኔርኪ ዲኺ? ይእውደካን ፈረቓን እምበር። እውይ እወ። ኣታ ሓቢብቲ ኣና ረሲዐዮ እንደ። ተደሊኻ ድማ ብደርፊ። መዓረይ። እንዲሪሪም። ሽኮረይ። እንዲሪሪም። ከምቲ ዘፍቅረካ ዘፍቅር ዶ ኸማይ? እወ። እዚ ቲክቶክ፣ እዚ ደኣ እንታይ ቲክቶክ? ቲክቶክ እምበር። መበላሸውቲ ደርፊ። ዋይ፣ ነዚ ኢኹም ቲክቶክ ተሪፍና ኢልኩም ትኽዩ ዘለኹም? ነዝን ወዲ ከምዝን ክትጥቀምሉ ኢኹም ሞባይል ብሂግኩሞ። ውይ! ኣቲ በጃኺ መጠጥ ኣይትበሊ። ኣታ ወደይ። ኣቲ ተሰተሩ እስኪ። ሓቂ ኣላ። ነዝን ወዲ ከምዝን ኣብ ሞባይልኩም ክትመልኡ ኢልኩም ኢኹም ንበዓል ኣቦዶም ሓወይ በጽቢጽኩሞም ዘለኹም። እሞ ተረፉ ሓወይ፣ ዋ፣ ሞባይል እኮ ማንም ፋራ ሒዝዋ ዘሎ። ኣነን ኣቢ ሓወይስ ብዘይ ሞባይል ያው ኬፍ የብሉን። ንሕና እኮ ርጃላታት ኢና። ወይ፣ እንታይ ርጃላታት ደኣ ንስኻትኩም ፋጆሊታት እምበር። ደቦጭካ፣ ፋጆሊስ ጥጥቖ እኮ ኸውን። እዚኣቶም ከኣ ባዕላይ ስራሕ። የሕዋተይ፣ ንሞባይል ዝመሃዙ ሊቃውንቲ ከምዚ ንስኹም ዓጀውጀው ክትብልዎ ዝጸናሕኩም ንትርከ ምልኪ ዘይኮነ ንመላእ ዓለም ብኢንተርነት ኣራኺቦም ናብ ቁሸት ክቕይርዋን ንርሑቕ ናብ ቀረባ ከቕርቡን ፍልጠት ሼር ክገብሩን እዮም ምሂዞማ። እቶም ሕማቓት ድማ ኣብ ሕማቕ ነገራት እንዳውዓሉ ጥቕማ ብላሽ ይገብርዋ። ኣታ፣ ኣታ ቀለም ይፈስስ ኣሎ፣ ኣታ ፍልጠት ይፈስስ ኣሎ፣ ኣታ ከምዚ ጌርኩም ዶ ግዳ ተብልዎ። ኣታ ብዙሓት ምውላድ ባዚ ይጠቕሙ። ዋ፣ ነዚኦም ጥራይ ተንወልድ ኔርናስ እንታይ ምኾንና? ውይ፣ ተፈሎ ዶ ወዲ ሓወይ? ዋይ፣ መብራተይ ከኣ። ንስኺ ማህፀን ከለዉ ገና ከይረኣናዮም ከለና ማይ ኮይኖም ክኸዱ ጡፍ ዘይበልክዮምሲ? ኣየ ደቦጭ ሓወይ፣ ንስኻ ገና ማይ ከይበጽሑ ከለዉ ጡፍ ዘይበልካዮምሲ፣ ኣነ ደኣ ምስ ተሰንከቱ ከመብል እየ። ኣቲ ጡፍ ምባል እንዲ ነገር ዘምጽእ ዘሎ። እዞም ነዛ ሞባይል ዝመሃዝዋ ሊቃውንቲ እዚ ገና ህፃን ኣብ ማህፀን ከሎ እንታይ ከም ዝኸውን ግዳይ ዘይምህዙልና ዝነበሩ። እሞ እንታይ ክትገብረልያ? ኣበይ እሞ ንኸም በዓል ሄለንን ሮቤልን ወደይን መመሪፅና ምወለድና ነይርና። እሂ፣ ንዓና ከ እንታይ ክትገብረልና ደሊኻ? ኣታ ከምኡ ነይሩ ተዝኸውን እሞ፣ በቃ፣ እዛ ሕቶ እዚኣ ክልቴኹም ኣይምሓተትኩማን ነይርኩም። ቀደም ኣብ ማይ በላ ምኣተኹም። ኣታ እንታይ ኢኹም ካላም ፋርቕ ተብዝሑ? ምስ ኣቦዶምን ሰናይትን ክንራኸብ እንተደለና፣ ብምንታይ ኢና ክንራኸብ? ዋ፣ ዘይወዓለ ላብሻ ይጸጋ። ናይ ኣቦኹም ደየላትኩምን? ዋ፣ ማማ ዘይከውን ባይ ትዛረቢ? ናይ ንሕና ደድሕሪኡ ኮለል። ደሓን፣ ደሓን፣ ደሓን። እዚኣ ደኣ ገጢምናያ እንዲና። እንታይ ኢኻ ትግጥማ? ስሚ ገጢምካ ዕዝር በል። እቲ ኣብ ማህፀን ከለና ዶ ሓሰብካዮ? ሕጂ ምስ ዓበና ክትገብሮ። ንዓና ብዘን ዝተሰደደ ፈቂ ከኣ ትጭድዕና ደሊኻ። ደሓን እሞ ሕጂ ኩሉ ሰብ ኣብዚ ገዛ ዘሎ ሞባይል ስደዱልና እናበሉ ጥቕሚ ምስ ኣበሎም፣ ኣቦዶምን ሰናይት ሓፍተይን ተማቒሎም ሞባይል ክሰዱልና ተሰማሚዖም ኣለዉ። ደስ በልኩም። የስ! ከም ጨው ሕቐቒ። ናብ ናተይ ምስ ደወሉ እንድያ ከምኡ ኢላ ምስ ኣመነቶም፣ ሕራይ ኢሎማ ግዲ። እውይ፣ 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 የማሕተይ። ዋ፣ ዋ። እዋ፣ እንታ ደንጉየካ ዶ? ደሓን ዲኻ ኸ? ዋ፣ ኣነ ደኣ ምስ ደንጎኻሲ ተጸሊእዎ ዶ ደኣ ኮይኑ እንዲየ ክብል ጸኒሐ። እዋይ ሰብ ገባሪ ክፉእ፣ ሞትኳ ክንእሶ ኢላ ወኻርያ። መዓስ? መን ሰሚዕዋ? ሎሚ፣ ካብ ሎሚ ድማ ሕጂ ኣነ ኸኣ ሰሚዐያ። ዘረባ ክጥዕመኩምሲ እንስሳ ተዛርቡ። በል እስኪ ወደይ፣ ካብ ብመዓስ እያ ወኻርያ ወይ ህበይ ዝተዛረበ? ኣንታ ስቕ ኢልካ እንዶ ኣይትዋራዘ። ዋላ ሕጂ ጀሚራቶ ትኸውን። ኣንታ እቲ ዳእላ እሞ ጽንሓልካ። ሰባትሲ ንኽጥዕሞም ነቲ ክብልዎ ዝደለዩ ዓበይቲ ሰባት እንዳጸውዑ፣ ፕሮፌሰራት እንዳጸውዑ፣ ኣበይ ክስቶ ዝበሎ፣ ፕሮፌሰር ክስቶ ዝበሎ፣ ወኻርያ ዝበለቶ ዶ ህበይ ዝበለቶ? ጉብጥሽ ዝደገመቶ እውን? ዋይ፣ ደሓን ንሱ እሞ ጽንሓልካ። ኣነ ሓቅኻ ደንጉየካ እንዴ? እወ። ግና ስለምንታይ ኢኻ ካብ ሓሚሙ ዶ ጸሚሙ ትብልሲ? ድቃስ ዶ ጸቒጥዎ ኸውን? ኣጋይሽ ዶ ደኣ መጺኦሞ ኢልካ ዘይትሓስብ፣ ሕማቕ ትሓስብ። እወ፣ ሳስ ሓቅኻ፣ ሳስ ሓቅኻ፣ ሓቅኻ፣ ሓቅኻ። ኣክንዲ ባዕለይ ዝትንትንሲ፣ ምስ መጻኻ ክሓተካ ነይርኒ። ሄይ፣ ዓንዳይ! ንዘይፈልጠካ በሎ። ውሑድ ዶ ተዓራሪኽና ኢና? ኣነ እኮ ከም ከብዲ ኢደይ እኮ እየ ዝፈልጠካ። ንዓይሲ ከም ከብዲ ኢድካ ትፈልጠኒ? ከም ጻዕዳ ኢደይ እወ። እሞ በፍጹም ኣይትፈልጠኒ ኢኻ ማለት እዩ። ከመይ? ከመይ ዶ? ፒረን ወረቐትን ዶ ክህበካ? ኣብ ከብዲ ኢድካ ዘለዉ ሕንጻጻት ስኢልካ ክትበሊ? ኣንታ ሓቅኻ እባ ከመይ ገይረ ደኣ ክስእለልካ ነዚ? ኣንታ ከመይ ደኣ እዮም ከ ተጠናኒጎም? እሞ ኣብ ከብዲ ኢድካ ዘለዉ ሕንጻጻት ዘይትፈልጦም እንተ ደኣ ኾንካ፣ ንዓይ እውን ጽቡቕ ጌርካ ኣይትፈልጠኒ ኢኻ። እዋይ፣ ሎሚ ረቲዕኻኒ ዓንዳይ። ሎሚ ካብቲ ንተዓራረኽሲ ሕጂ ሎሚ ፈሊጥካኒ። ኣንታ ዓንዳይ ሓወይ፣ ብዙሓት ምስላታት እባ ኣለዉ ተመሲሎም ኢልና ብዘይፍላጥ ንምስሎም። እወ፣ እወ፣ እቶም ንብሎም ምስላታት ክንፈልጦም ክንክእል ኣለና። መልከዳ፣ መደንጎይኻ እባ ንገረኒ። ኣንታ እቶም ደቀይ እንድዮም ኣዕልለና ዶ ዋላ ገለ ኢሎም ሒዞምኒ። እንታይ ክረኽቡ? ኣብዚኣ እንዳተጸበኹኻ? ኣንታ ነቶም ኣብ ደገ ዘለዉ ደቀይ ሞባይል ተዘይሰደድኩምልና ስለ ዝበልዎም፣ እቲ ነተን ሞባይል ሒዝወን ዝመጸ ጋሻ ድማ ናብ ናተይ ስለ ዝድውል ኣይትኸይድን ኢኻ ኢሎም ሒዞም። ወይለይ፣ ቅድሚ ሕጂ ሞባይል ዘይነበሮኦም ድዮም ኮይኖም? ቅድሚ ሰቦም። ዋይ፣ እቶም ክልተ ኮንቶመንቶ ዋላ ሸይጦመን ይኾኑ ኣጥፊእናየን እዮም ዝብሉ። መብራት ተሰሪቓ። እታ ሄለን ጓለይ ከኣ ናይቲ ብዝሒ ትጥቀመሉ ግዲ ኮይና ስክሪና ፈሲሳ ትብል ነይራ። እንታይ ፈሊጠ ኢልካኒ ኢኻ? እሞ ሰዲዶምሎም ጥራይ ከይትብለኒ። እህናይ ዳ። ኣንታ እዚ ህዝብና እንታይ እዩ ኮይኑ? ብሃበንስ ህበይ ተቐይሩ? ኣዋይ እዞም ደቅኻ ኸኣ ሕያዎት። ሰዲዶም ዘይርብርቡ እንታ? ሰዲዶም ዘይርብርቡ? እንታይ እሞ ክገብሩ ኢልካዮም ኢኻ? ኣዳሊኹምና ከይብሉ ዋላ ንመብራት ሰዲዶምና። ድሓር ከኣ እንታይ ኾንካ ደኣ ዘይርብርቡ ትብል ደኣ? ኣነ ኸ ኣብ ምውላድ ረብሪበ ድየ? መኪና ሲሎምኻ፣ መኪና። ካብቲ ንዓኣ ምግዛእ፣ ነቲ ንዓኣ መንቀሳቐሲ ዝኸውን ነዳዲ ምግዛእ እዩ ዝኸበደ ኢሎም። እንታይ እሞ ክገብሩ ኢልካዮም ኢኻ? እቲ ቀደም ብዘይ ሞባይል ንነብር ከም ዘይነበርናሲ፣ እቲ ሰብሲ ብዘይ ሞባይል ምንቅስቓስ ኣብዩ። ደሓር ከ ንስኻ ኸ እንታይ ኾንካ ደኣ ምስ ደንጎኻ ሚስኮል ጌርካ ዘየዘከርካኒ? ወይለይ፣ ሓቅኻ። የግዳ፣ ዋይ ደስ ኢላ እንድያ ቂም እንድያ ኢላ። ኣይ፣ ባር ቂም ኢላትካ። እወ። ምዃን ናተይ እውን እኮ ኣይደስከለትን ኮይና እምበር፣ ዋ፣ ሕሳብ እኮ የብላ። ደመጭ ዓርከይ። መታን ኣደውለኒ ወይ ኣስገረለይ ከይብለካ ኸዓ። ኣቤት ጉርሒ፣ ኣቤት ጉርሒ። መቸም ሓንቲ መዓልቲ ከይኣመንካኒ ክትመውት ኢኻ። እንካ እንዶ፣ እንካ እስኪ፣ እንካ እስኪ ፈትነላ። ከላ፣ ሃባ እንደ ግዳብ ክልቴና ክነእትወለን፣ 55፣ 55። እዚኣ ኸዓ ግርም። እዚኣ ኸዓ ግርም። እዚኣ ኸዓ ግርም። እንካ። ካብ ንህልካ ነቲ ሓሙሽተ። ኣቲ። ኣታ እንካ እንዶ ስቕ ኢልካ። ኣነ ሓሙሽተ እቲ። እንካ እስኪ። እንካ። ኣዎ፣ እንካ። በዚኣ ኣላትካ፣ በዚኣ ኣላትካ። በዚኣ፣ በዚኣ። በዚኣ ኣንኩለላ። እዋ። ኣንታ መዋእሉ ኣስግረለይ፣ ኣደውለኒ። እዋ። ኣንታ ከምዚኣ ኢሉ እዩ ግዲ ተወሊዱ። ሄሎ ሓዳሰይ፣ ኣነ መብራት እየ። ዋ፣ መብራት ዘይትድወይ? ሓጎስ ኩልና፣ ሓጎስ ኩልና፣ ሓቅኺ፣ ሓቅኺ፣ ወም ሰበይቲ ሰሪዐ። ንኹልኽን ደቂ ዕቁብና ኢኻ ኣድውለልክን ዘለኹ። እወ፣ እወ፣ እወ። ድሕሪ ሕጂ ኸዓ በዚኣ ኢኺ ትድውልለይ። ወሓቅኺ ደው በለይ እዞም ደቀይ እወ። ሓቅኺ ሓዳሰይ፣ ሓቅኺ፣ ሓቅኺ። ሓራይ በሊ። ሓራይ ቻው ሓዳሰይ። ሓራይ። ሕጂ ኸዓ እወ፣ እዛ ሓሳድ ጉዐይ ታች ምዃና ኸዓ ክነግራ እየ። ሕርር ክትብል። ሄሎ ሳሚ፣ ደሓን ዶ? እስከ ገምት። እውሽ፣ በል ብዙሕ ሃተፍተፍ ኣይትበል። ጓል ዶ ቦጬ? ዊንታ፣ ኣታ ሳሚ፣ ሓዳሽ ሲም ካርድ እንድየ ኣውፂኤ። ሕጅስ ንኹላቶም ደዊለሎም ተወዲኣትኒ። ሕጂ ዘደወልኩሎም ከኣ ስለ ዘለኹስ 10 ባስክረለይ። 10 ባስክረለይ። 50? ሓራይ። ሓራይ ክጽበየካ እየ በል። ቀልጥፍ ሳሚ ሓወይ። ሓራይ ቻው። ግድን እምበር። ብኽንደይ ዳዕዋ ድያ ተገዚኣ እዛ ሞባይል? ኮይስ እሞ መዓስ ኢና ንራኸብ? ኣይትጥፍኡ ኸኣ ንስኻትኩም። ክላ ፍጋራ። ኣብ ሓወይ ደኣ ናበይ እደልደሉ? ጽቡቅ ገይረ ከይሃደድኩላ ተኸሊሳ። ምዃን ከኣ እዋ። ሳክት ከይተደወለኒ ወላ ከይደወልኩላ። በይኒ እንዳተዛረብኩ ተኸይደ እኮ ኩሉ ሰብ ክሽይፈኒ። ሚስኮል ስለ ዘይትቕበል ኣብኣ ክትጸንሖ እያ። እ? ዊንታ ሓፍተይ እንድያ እታ እዚኣ። ሄሎ ዊንታ ሓፍተይ። ዋ፣ ኣንታ ደኣ ተቐቢልካኒ እንዳተዛረብካ። ላ፣ ሳከት ባላ ንስካ ወዲኣ ገለ ምስ በለትኒ እንደ ብእዝነይ ገይረ ኣሬረይ ክብለላ ጸኒሐ። ወይ ኣል ናብ ካልእ ክድውለሉ ዶ ሓሰብኩስ ሚሳ። ኣረ፣ ኣረ፣ ቸ። ባ። ኣቲ ጌርካ ማለት እዩ። ሳክት፣ ሳክት። እስከ፣ እስከ ግደፈና ኪድ። ኢንታ ተን ፍርቀይ ሰዲድካለይ ዶ? ወ፣ 45 ሰዲደልካ ኣለኹ። እ? ናይ ምንታይ 45? 55 ዶ? ናይ ምንታይ ቀረጽ እዩ? እንተኾነ ንዓይ ዝያዳ ምስ ሰደድካለይ ንዓይ 60፣ ንዓኻ ኸዓ 50። ኮይነ፣ ናይ ኣብነ ምንታይ ደኣ ዝያዳ ሰደልካ? ካብ ምድስካል ስለ ዘደሓንኩኻ። ናይ ብሓቅኻ ዲኻ 45 ሰዲድካለይ? እዋይ ደቦጭ ዓርከይ፣ ኣንታ ዝብቅስ ከም ገለ ክገብረካ ደሊ። መቸም ሓበሻ ርኢኻ ኣለኻ፣ ንጥንቁቕ ሰብ በቃቕ ኢኹም ትብልዎ። ኣነ ደቦጭ፣ ኣነ ናይ ሰብ ኣይደሊ፣ ናተይ ከኣ ኣይህብ። ሕጂ ተን ዘጉደልካየን 10 ናቕፋ ትሰደን ዲኻ ኣይትሰደን? ናይ ብሓቂ ድያ? ኣንታ ሎምስ ሓሚምካ ኢኻ መስለኒ። እታ ካርድ ክንገዝኣ ከለና ኢና ብ110 ንገዝኣ እምበሪ፣ ኣብ ሞባይልና ክምዝገብ ከሎ እኮ 95 እዩ ዝምዝገብ። ወይለ፣ ኣንታ ሓቅኻ እባ። ዋ። እዋ፣ እሞ ከመይ ጌርካ ደኣ 45 ትሰደለይ ደኣ? ናይ 95 ፍርቂ እኮ 47 50 ሳንቲምን ደይኮነን? እቲ 2 ናቕፋ ናባኻ መስደዲ ከመን ክሕሞ? ወይለይ፣ ወይለይ፣ ሓቅኻ። ኣንታ ኣነ እኮ ንመጀመርያ ግዜ እየ ምሳኻ ፍርቂ ዘእቱ ዘለኹ። ንስኻ ደኣ ለሚድካዮ እኮ ኢኻ። ኣነ ሙሉእ እየ ዘእቱ ነይረ። ኣብያ ጃህራ። ኣንታ ስማዕ እስኪ፣ እታ 10 ናቕፋ ከ ዘይኣኽሎ? እሞ ደዊልካ እንዲ ደኣ ከምኣ በሎ። እዋይ። ዓሻ ድየ ደቦጭ? ናይ ሰንቀ ከተውርድሲ ናይ ትሽትሻ ፈንያቶ ክትገብረኒ፣ ገንዘበይ ጉም ከተብለኒ ምስኦም ክዛረብ። ዋ፣ ኣታ ሞባይል እኳ ሲ ውሽማ እኮ እያ፣ ውሽማ። ውሽማ? ውሽማ። ኣጸኻኺርካኒ እንደግዳ። ኣንታ ውሽማስ ፈታ ፊታ እኳ ተብልዓካ። ኣንታ እዚአን እኮ ወስኽ ሃባ ድገም ጥራሕ እኮ እያ። ስማዕ፣ ሞባይል ከም ኣጠቓቕማኻ እያ። ሄለን ጓለይ ከምኣ ገይራ ምሂራትኒ እያ። ሞባይል መቋጸሪት እምበር መዕለሊት ኣይኮነትን ኢላትኒ እያ። ንስኻ ኣብ ዘይብልካ ናይ ጥዕና ጀሚርካ ጥዕና ጎረቤት፣ ጥዕና ጨቓዊት። እቲ ብዚ ምስ መጻኻ ትነግረኒ እኮ ኢኻ ብሞባይል ተዕልለኒ። እዚ እኮ እዩ እቲ ጸገም። ሳስ ሓቅኻ። ወረ ከምዞም ጉራሓት ሚስኮል ዘይፈልጣ። ኣደውለኒ ዝበለ ስንካ፣ ኣደውለኒ ዝበለ ስንካ። ወይለ፣ ኣንታ እሱ እሞ ጽንሓልካ። ከመይ ጌርካ ደኣ 45 ጥራይ ሰዲደልካ ትብለኒ ሲ? ካብ 95 ክልተ ተጉዲልካ 93። ካብ 93 ንክልተ ተመቒልካዮ 46 50 ሳንቲም እንደይኮነን? ክንደይ ጎዲልካ ሕጂ? ቅርሽን ፈረቓን? ወይለ! ቅርሽን ፈረቓን ከይበልካ ዶ 1.5 ሚልዮን ትብል እያ? በል ደሓን ወዲ፣ ካልኣይ ግዜ ክንእቱ ከለና ንዓኻ 48፣ ንዓይ ከኣ 45። በቃ፣ ንገላግል። እዋይ፣ ጉዳም፣ ንስኻስ ጉዳም ኢኻ። ኣቲ ደቢልና በ ውዕለት። ጽናሕ እሞ። ይረቐት እያ። ኣቢ። ጽናሕ ጥራይ። ኣባ ሓወይ እንካ ሸርፍ ጥራይ። ሎማዓንቲ ገና ክዘቕብብ ኢኻ። ገና ገና ከዘቕብበካ እየ። ስተ ጥራይ። እዞም ካርታ እዚኦም ከዓ ወይ ተወቂጦም ኣለዉ ወይ ትግጥም ይመጽእ። ንሓምሻይ ግዜ ክከታተል ክስዕረን። ስተ ጥራይ ኣባ ሓወይ፣ ኩሉ ዝተሳዕረ ሰብ ነናቱ ምኽንያት ኣለዎ። ቀልጥፍ ኣባ ሓወይ። ዋ፣ ወዲ ኣያ። ወዲ ኣያ ዘይኮነ ኣይትግበር፣ ወዲ ኣያ። ቀስ ኢለ ሰትዮ። ቀስ ትበሃል የለን፣ ቀልጥፍ ስተ ጥራይ። ገና ከዘቕብበካ እየ ዊንታና። ተፈለጥካ። እውይ። ኣታ ኣባ ሓወይ፣ ንስኻ መበል ሓምሻይካ ማይ ትሽርብ ኣለኻ። ሞባይልካ ድማ መበል 50 ግዜ ሚስኮል ትገብር ኣለኻ። እንታይ ዝገበርና ሰባት ኢና? በዚ ሚስኮል እዚ እኮ ተበጽቢጽና። ክገርመካ፣ ሓንቲ ዘይፈልጣ ቁጽሪ እያ። እሞ ቀልጢፍካ ዘይትገላገል ደይትድውለሉ? ክላእ፣ ሞባይለይ ባላንስ ዝበሃል የብላን። ንሚስኮል ዝኾናኒ ሓንቲ ቅርሽን 40 ሳንቲምን ጥራይ። ዋዕ! እሞ ንባዕልኻ ሚስኮል እናገበርካስ ሚስኮል ገይሮምለይ ኢልካ ከዓ ተማርር? ባ፣ ኣቲ ንዓይ እኮ ትገጥመኒ ኢኺ። ሎሚ ኮነ ሓምለ ኮነ እምበር። ባ፣ ኣንተ እንታይ ዓይነት ሰብ እዩ? ሕጂ እኮ ግጥም ካብቶም ጅምዓትና እዮም ዝኾኑ። ብዘይፈልጣ ብሞባይል ገይሮም ሚስኮል ይገብሩለይ ዘለዉ። እቲ ዘሕዝነካ ኸ ኣበይ ደኣ ኣለኻ ንዓ ምጻና ክብሉ እዮም ዝኾኑ። ባ፣ ስዕረተይ ከይማረስኩ ደኣ ናበይ እየ ዝኸይድ? ኣንታ ናይ ቅርሽን ፈረቓን ክዛረብ እንደ ግዳይ እምበር ዶ ሰዲድካለይ ኢኻ? ሰዲደልካ፣ ሰዲደልካ ርእየሉ። እሞ እንታይ ደኣ ሻሕ ዝብል ድምፂ ዘይሰማዕኩ? ኣንታ ደቦጭ ዓርከይ፣ ከምዚ ናይ ጎደና ቴሌፎናት ጌርካ። እዚ እኮ እቲ ቁፅሪ እምበር እቲ ገንዘብ ድዩ ብኣካሉ ክመፅእ? እዚ ዶ ጠፊእኒ እዩ? እቲ ገንዘብ ወይ መልእኽቲ ክመፀካ ከሎ ዝስማዕ ድምፂሲ ዘይሰማዕኩ እየ ዝብለካ ዘለኹ። እንታ ንስኻ ሰንካም ኢኻ። በል እንቋዕ እኳ ከይተፈላለና ኮነ። ናልካ በል፣ ጽናሕ ኣርእየካ፣ ጽናሕ ኣርእየካ። ረእያ፣ እዚኣ እንድያ እታ መሰጅ። እዚኣ እታ ቁፅርኻ እያ። እዚአን ከዓ ተን ዝሰደድኩልካ ሰንድ። እ? እስከ፣ እስከ፣ እስከ። እዚ ደኣ ዘይቁፅረይ? እ? ዋይ ገንዘበይ! ዋይ ጥፍኣት፣ ዋይ ዕርበት! ኣታ ገንዘብ ሎሚ ኸዓ እንታይ ቁፅረይ እዩ ይብለካ ኣለኹ። እዚ ቁፅረይ ኣይኮነን። ቁፅረይ ክንደይ? ናይ ብሓቂ ዲኻ? ዋይ፣ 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 ሃባ እስከ፣ ሃባ። እንታ እሞ ደውለሎም። ኣታ ሃባ፣ ሱቕ በል፣ ደውል፣ ሱቕ በል፣ ደውል። ሃባ እስከ፣ ሃባ፣ ሃባ እሞ፣ ሃባ ናባይ። ዋይ፣ ዋይ፣ ዋይ። ሃባ እስከ፣ ሃባ፣ ሃባ እስከ፣ ሃባ እስከ፣ ሃባ። ገንዘበይ፣ ዋይ፣ ገንዘበይ፣ ዋይ፣ 45፣ ዋይ፣ 40፣ እንታይ 45 ከ ደኣ፣ 55። ሃባ እስከ፣ እታ ለካምየይ፣ ሃባ እሞ፣ 07፣ ዋይ፣ ኣታ ምሳኻ ዶ ዕረቕ ኣታ። ሱቕ በል፣ ኪድ ለየ ዳጉ። ውቢና ዓርከይ፣ እተን ድርቡሻ እንዴ እንዳ ደዊለን። በጃኻ ሃበኒ ንዓይ። ኣሉ። ሄሎ። ሄሎ፣ ዝወደይ ብጌጋ 55 ናቕፋ ሰዲድናልካ እሞ። ኣንታ 45፣ 45። ሱቕ በል ኣታ ንስኻ፣ ሱቕ በል እየ ዝብለካ ዘለኹ። ንዋጋ ዕዳጋ ኢለ እየ ከምኡ ዝገብሮ ዘለኹ። ሰሚዕኻኒ ዶ? ሚን ቤልካ? ይሰማዕኩካን። ዋጋ ዕዳጋ ምንቱ? ኣንታ መን እሞ ሽምካ? መን እዩ ሽምካ? ሚቱ? ኣሃ፣ መንቱ? ሄሎ ሙሴ ሓወይ። ኣታ፣ ደሓን ዶ? ከመይ ቀኒኻ? እግዚኣብሔር ይመስገን። ኣታ፣ ደስ ዘይትብል ንስኻ ሰዓት፣ ዳዳ። ሓንሳብ፣ ሓንሳብ፣ ሓንሳብ ሙሴ ሓወይ። ንመን ኢኻ እታ? ንዓኻ። ንሕና ምስ ተረቢሽና ከለናስ ንስኻ ዓው ኢልካ ትዛረብ። ብድምፅኻ ሰብ ክርበሽ። ከም ድላየ። ወይለይ፣ ቀደም ተምሃራይ ከለኻ ሞኒተር ዲኻ ኔርካ? ንስኻ እምበር ነጋሪ መርድእ መዋያይ ዲኻ ኔርካ? ስማዕ እንዶ፣ ንዓይ ትፈልጠኒ ዲኻ? እንታይ ክፈልጠልካ፣ ህበይ ትብለትካ። ንስኻ ኣብዚ ከለኻ ነቲ ትድውለሉ ዘለኻሲ ኣብዚ ኮይንካ ከተርከበሉ ትኽእል እንዲኻ። ሄሎ፣ ሄሎ፣ ሙሴ፣ ሙሴ ሓወይ፣ ሄሎ፣ ጽባሕ ክመጸካ፣ ጽባሕ ከይመጸካ ኣብዚ ከለኻ ሕጂ መጺኻዮ እንዲኻ ንስኻ። ኣታ ዓንቆሮ ግዲ ተኸልአን ይመስለኒ እዚ። ሓንሳብ፣ ሓንሳብ፣ እንታይ ምልከቶ? እንታይ ምልከቶ? እንታይ ምልከቶ? ኣረጊት ሰይጣን፣ ክትድፈር ኢኻ። ብድምፅኻሲ ሰብ ክርበሽ። ኣረጊት ሰይጣን። ኣረጊት ሰይጣን፣ ኣረጊት ሰይጣን። ዘይካ ጉዳይካ ደይትገብር። ዓደለዮ እንዶ ስቕ ኢልካ ኮንኪ፣ ምሽ ክሸን ደዘነ። ስራሕ ዓድልና ጥራይ። ኣበይ ትእመን ስኻ ሌባ? ወዲ እዛ ጉማማ ቀዲሙኒ። እፋይ፣ ኣታ በጃኻ ኣነ ሚስኮል ማራ እዩ ዘተግገኒ። ደውለሉ እሞ ድሓር ትራንስፈር ምስ ገበርኩ ከስግረልካ። ወዲ እዛ ጁዕ፣ መን ኣዲኡ ኢኸ በጃ? ኣይትጻረፍ እባ። ደሓር ከኣ ተብሊጥካ ኣይትኸውን። ክላ፣ ኣቲ ንሳ ደኣ ከመይ ሪጃላ ዳህራ እንድያ መሲልኪ? ሚስኮል ክትገብር ስድረፍ። ጉርሽ ብትራንስፈር ሓዊላ እኮ እያ ቴክስት ጽሒፋ፣ "ደውለለይ ኣሞረይ" ትብለኒ። ኣባ ሓወይ፣ ናይታ ብሕጂ ክተጋጥመካ ትምነያ ዘለኻ ዶና ድኻ ትሕከየን ዘለኻ? የስ። ኣይትሃወኺ። ከሸይፈኪ እንድየ። ደውለሉ በጃኻ ኢለካ። ስቕ ኢልካ ጉዳይካ ከይትገብር ናይ ምስ ቆልዑ ትዛረብ? ስቕ በል ኣታ ስኻ፣ ስኻ ለካምየይ፣ ስኻ ኢኻ እዛ ኩላ ትገብር ዘለኻ። ሚቱ እኮ ኢሉኒ ወዲ መታሕት ይመስለኒ። ሚቱ ኢሉ? እወ ሚቱ ኢሉ። እሞ ከይዳ፣ ከይዳ ከረን ወይ ባጽዕ ከይዳ። ስቕ በል ንስኻ ኸኣ። እቶም ነዚኣ ዝሰርሑ እዮም እዛ ኩላ ዝገብሩ ዘለዉ። ኣኣብ ከባቢኻ ትሰርሕ ጥራይ ከይገብርዋ፣ ኣብዚኣ ተወካያ ንኸረን፣ ኣብዚኣ ተወካያ ንባጽዕ። ውቢና ዓርከይ፣ ሕጂ ኸኣ ደጊመን እየን መስለኒ። እው ደጊመን ደቂ እዛ ፋራታት። ሃበኒ ጥራይ፣ እተን ተሪፈን ዘለዋ ሻት ክብለን። ኣሃ፣ ሚቱ። ዝወደይ ብጌጋ 55 ሰዲድናልካ እሞ ናብዛ ቁጽሪ እባ ምለሳ። ሚ ቤልካ? ገንዘብ ክትበኒ ደሊካ? እንታይ ይብለካ ኣሎ? እንታይ ይብለካ ኣሎ? ባዕልኻ ትፈልጥ። ስቕ በል ንስኻ ኸኣ እብለካ ኣለኹ። ገንዘበይ ተበልክዎ ሲ ወስኸኒ ብለኒ። ወስኸኒ። ዝወሰደ ውሒድዎስ መሊሱ ወስኸኒ። በጃኻ ወደይ፣ ወደይ ዶ ክብለካ ሓወይ? እዚ ዘይስርሑ ዝሰርሕ ብጌጋ ፈኒልካ። ኣሃ፣ ብጌጋ ገንዘብ ሰዲድካለይ። ወላኪን ኣነ ኣይፈለጥኩን። ዋ፣ ንስኻ ደኣ እንታይ ጌርካ፣ እንታይ ክትፈልጥ? ንስኻ ደኣ ወላ ሓንቲ ዘይገበርካ። እዚ ብጥቓይ ዘሎ መፍለስ እኮ እዩ እዛ ኩላ ገይሩ ዘሎ። ሕጂ እሞ እንታይ ይሓይሽ? ኣይዋ፣ ወላ ሓንቲ ዝሓይሽ የለን። መዓ ሰላማ፣ በስ። እንታይ ይብለካ ኣሎ? እንታይ ይብለካ ኣሎ? ኣንታ ኣብ ሰላማ ብልዓዮ፣ መዓ ሰላማ ብለኒ ኣሎ። ተለመን እባ በጃኻ ዝወደይ ተለመን። ከመይ ልመን? እንታይ ይገብር? በስ ማዕለሽ፣ ወላ ሓንቲ ድግበር የለን። ማዕለሽ? ናይ ምንታይ ማዕለሽ? በጃኻ ዝወደይ ስደደልና፣ በጃኻ፣ በቦኻ፣ በዴኻ፣ ብሓወቦታትካ፣ ዋላ ብሓትነታትካ፣ በጃኻ ዘለኒ የብለይን፣ በጃኻ ተለመን። እሞ ከመይ ክሰደልካ? ዋ፣ ደሓን ኣበይ ዲኻ ዘለኻ? ኣነ ድኻመይ ከይጸብጸብኩ ኣብኣ መጺአ ክቕበለካ። ማይ ህመት ህለየኩ። ማይ ህመት ተኣምር? እ? ማሂመት! ኣንታ ማሂመት ይብል ኣሎ። ዋይ ጭንቀት! ዋይ ዕርበት! ከመይ ወዲ ማይ ሓሪት ሰትዩ ጋሕ ይበል። ስቕ በል፣ ንሱ እንታይ ገይሩ? ንስኻ እምበር ጋሕ በል። ስምዓኒ ዝወደይ፣ ከምታ ዝመጸትካ ጌርካ እባ ናባና ከምኣ ጌርካ ምለሳ። ኣነ ኣይቃድርን፣ ምስዳድ ኣይክእልን እየ። ንባዕልካ ማሂመት መጺእካ ገንዘብካ ውሰድ። ሕጂ ሽቑል ሒዝና ኣለና። መዓ ሰላማ። እንተምጽኤ መቐረት ዓለም ደኣ ንሹቕ ብዓመት ዓብያ። በለ ትድውል ኣላ። መን ሓላ ኾን እዩ? እ? ሓመድ ብላዕ ሓመድ። ናይ ሚስኮል ዝነበረ ነምበር ቀባቢለኒ ኣረጋጊጹ ከይዱ ሕጂ። ኣታ ኣባ ሓወይ፣ ንዓይ ዝረኸበት እንድያ ደኣ ረኺባትካ። ትማሊ ሰዓት 4 ወጋሕታ ብሚስኮል ጦቕ ምስ ኣበሉኒ ድውለሎም። ደሓር ከኣስ ዘይፈልጦ ድምፅስ ሚካ ዲኺ? ቀልጥፊ ቀልጥፊ ኣውቶቡስ ከይትገድፈኪ ይብለኒ። ኣውቶቡስ ዓዲ ሕንጥኽ ተብልካ ዘይትብልዮ። ኣቲ ሞገድ እዮም ኮይኖም። ብቕትማሊ ምሸትከ መራ ዓርከይ ሚስኮል ገይሩ ጦቕ መሰበለኒ ድውለሉ። ዓማሚሩ ከርማሕ ኢሉኒ ነይሩ። ሰዓት 2 ናይ ለይቲ የብለኒ። ሄሎ፣ ሄሎ፣ ኣባ ዓርከይ፣ ኣበይ ኣለኻ ይብለኒ። እንዳ ጠሓኒት የጥሕን ኣለኹ እሞ ቀልጢፍካ ምጻኒ ዘይትብሎ ነበርካ። መዓሸ ነይሩ። ኣንታ እንታይ ግዜ ኢና በጺሕና? ኣንታ ወረ ናበይ ኢና ንኸይድ ዘለና? ይህ ማማ እንታይ ደኣ ኮንኪ? ወይ ኣታ ኣነ እንታይ ዘይከውን፣ ኣታ ኣነ እንታይ ዘይከውን። ኣይ ሓደ ስራቕ እንዲ ነታ ሞባይለይ ካብዛ እዝነይ ምንጽል ኣቢሉ ወሃዲሙ። ዋ፣ ኣቲ ማማ ሕጂ ኸኣ? ኣቲ፣ እንኳዕ ዓይንኺ መንሸረኪ ከይትብለኒስ ሕጂ ኸኣ ትብሊ? ኣቲ ማማ ኣበይ ኢኸ? ሰብ እንዳረኣየስ ብቐትሩ? ወይ ንስኻ። ሰብ እንዳጎየየ እምበርካ። ከምዛ ጭራ ዘለዎ ኮኾብ ሽርብ ኢሉ። እውይ፣ እውይ፣ ኣነ ማማ ባባ ተኽብሊ ሕጂ። ዋ። ሞባይለይ እምበር ሞባይል ዶ ጠፊኣ እያ? በልሎም ከዓ እምበር ነቶም መከረኛታት ደቀይ። ዋይ፣ ሕጅስ ኣይነግሮምኒ። ሕጅስ ኣይብሎምን። ሓቂ ኣላ ማማ። እታ ቀዳመይቲ ቴሌፎና ምስ ጠፍአት፣ ሕራይ ኮነ፣ ካርዲ ሞባይል ካብ ምግዛእ ንድሕን እንድዩ ዝበለ። እውይ ማማ፣ ታች ስደዱለይ ኢልክስ እምበኣር ካች ኣቢሎም። ሰይጣን ኸችችኪ ኢለኪ ኣለኹ። እውይ፣ ከይተረድኣ ማማ ገለ ተዛሪባ። በል ናይ ማሂመት ምጻእ ኢለ። ስማዕ፣ ሕጂ ኣነ ኣይፈልጥን እየ። ማሂመት ድዩ፣ ማይ ወላኹ ድዩ፣ ገንዘበይ ኬድካ ተምጻለይ። ገንዘብ ደሞጭ በሊዑ ዝድቅስ የለን። ኣንታ ትጸሊልካ ዲኻ? ማይ ህመት እምበር ማይ ባውዛ እንደብለካ ኣለዩ። እንድዒ፣ ገንዘበይ ጥራይ እየ ዝፈልጥ፣ ገንዘበይ የምጻለይ። እሞ ን45 ናቕፋ ክብልሲ 450 ኪሎ ሜተር ከይደ 450 ናቕፋ ክጥቅም? ናይ ምንታይ 45? እቲ ንዕኡ ክድውል ዝወዳእኽዎ ገንዘብ ግን? ናተይ የብላን። ሕሳብኩም እያ ትብል ዘላ ዶ ትብል ኣይነበርካን? ይበል፣ ንሱ ናተይ ሜላ እዩ። ብምንታይ ደኣ ክዛረብ ጸኒሐ? ብማይ? ሕጂ ነገር ከይኣጎድካ ትበኒ ዲኻ ኣይትበንን? ዋይ! ተዓዚበካ። ንስኻ ደኣ ዘይትቕበጽ ኮንካ እምበሪ፣ 5 ቅርሺ ከማን ኣይትሕልፍን፣ ትንፋስ ሰብ ትሕልፍ። እንካ፣ ኪድ። ሃባ፣ ሃባ፣ ሃባ ጥራይ። እወ፣ ደሓን፣ እንኳዕ እሞ እዚኣ ረኸብኩ። ዝቐደመ ይኽፋእ እዩ። ዋይ፣ ገንዘብ ደቦጭ በሊዑ ዝድቅስ የለን። ናይታ ሓሙሽተን ናይቲ ክድውለሉ ኢለ ዘጥፋእኽዎ ገንዘብ ከኣ ቀስ ገይረ ከምዚኣ ገይረ ከምጽአን እየ፣ ከምዚኣ። ኣቱም ቆልዑ፣ እዚ ገዛ እንታይ እዩ ዝኸውን ዘሎ? ኤ ባባ፣ እንታይ ኮይና ዲና? እዋ፣ ከምዚ ኢልና ኢና ቡን ክንሰቲ? እንታይ ኢኹም ንስኻትኩም ዓረይቲ ሰዓት ዋላ ሳርቶ? ሓቅኻ፣ ሓቅኻ ደቦጨይ። ቡንሲ ትእኽኽብ ኣቢልካ፣ ኣፍ ንኣፍ ተዋሂብካ ጉጅም እናበልካ ትሰትያ እምበር፣ ፋሕ ጭንግራሕ ከም ደቂ ዛግራ። ማማ ዝተገጢምኪ ኣለኺ፣ ሞባይልኪ ስለ ዝጠፍአት ኢኺ። እምበርከ፣ ሞባይል ሒዘስ ቡን ኣፍልሕ እየ? ደሓን፣ ደሓን። ሕጂ ሞባይል ገዲፍኩም ናብዛ ቡን ንዕጎ። ንዕጎ ናብዛ ቡን። ባእ፣ ኣታ ባባ እዛ ጌም ሕጂ ሓዳሽ እንዲ ሕሊፍያ? እዋይ ክጽብቕ። ባባ በጃኻ ሓዳሽ ክሊፕ እያ ክውድኣ። ንእሽተይ ተሪፋትኒ። ኣንታ ሮቤል ወደይ ከ እንታይ ኢኻ ትገብር ዘለኻ? ሓዳሽ ኣፕሊኬሽን እንድየ ረኺበ። ብቐዳማይ ምስ ኣዕሩኽትና ዝተሳኣልናዮ ኤዲት እየ ዝገብሮ ዘለኹ። ወዲኤ እየ ቀሪበ። እ? ተስኡ፣ ተስኡ፣ መደቀሲኹም ኮይንኩም ከይድኩም ቅኒን በሉ ፍቲ ዓራት። ኪዱ፣ ወይ ድማ እዛ ጀበና እዚኣ ፈጋዕ ከብላ እየ። ሓረ፣ ሓረ ባባ። በቃ ገዲፍና ኢና፣ ደሓን ገዲፍና ኢና። ኣንታ ሄለን ጓለይ እኳ ትምህርታ ገዲፋ ቃለይ ዘኽበረትሲ ንስኻትኩም ክልተ ኮንቶ መንቶ ክትምስማዕ ክትኣብዩ። ተስኡ፣ ተስኡ፣ ኪደታ። ኣረ ባባ ገዲፍናዮ እኮ እሞ። ገዲፍናዮ ምሸታ ባባ። ደሓን ባባ ገዲፍናዮ ኢና በቃ። ባባ፣ ሕጂ ኣነ ብዛዕባ እዘን ሞባይል ክዛረብ ደልየ ኣለኹ። ሓቅኺ፣ ሓቅኺ እዛ ጓለይ። እዛ ገዛና እኮ እንዳ ሰሓቕን ወጃዕጃዕን ዝነበረት እንዳ ሓዘንን ሕልምልምን ተቐይራ። ብዛዕባኡ ዘይኮነስ ካልእ ዓቢ ጉዳይ ዘተሓሳስበኒ ኣሎ። ባባ፣ ጽውጽዋይ ንገረና። ጆክ ዶ፣ ሓዳስ ሕክያ ዶ እንዳበልኩም ወጃዕጃዕ ተብሉና ነይርኩምስ ሕጂ ከም ወቃሪ መጥሓን ከምዚ ኢልኩም ቅኒን ኢልኩም ካብኡ። ኣታ ባባ ምስ ዓለም እባ እሞ ክንጓዓዝ። ሓቂ ኣላ ያኽ ባባ። ባእ፣ ኣብዚ ምዕቡል ዓለም ብሞባይል እዩ ኩሉ ነገር ዝውዳእ ዘሎ። ኣይ፣ እቲ ሰብ ብዛዕባ ሞባይል ዝብለኩም ድዩ ክትነግሩና ዘለኹም? እምበርከ ንሕና። ኣንቲ ሄለን ጓለይ፣ ፓፓጋሎታት ኢልክዮም። ደሓን፣ ሕጂ እሞ ንዓይ ስምዑኒ። ኣብዚ ገዛ ሽዱሽተ ሞባይል እንድየን ዘለዋ። ኖ፣ ናይ ማማ ጠፊኣ ሓሙሽተ። ፈሊጠ ኣለኹ። ጽባሕ ስለ ትትካእ ግን ህልውቲ እያ። ውይ፣ ኣቲ እንታይ ኢኺ ክትብሊ ኢኺ ጥራሕ ሕጂ? ብዝገበርክዎ ሓርፋፍ መጽናዕቲ፣ ዊንታን ኣቤልን ኣብ ወርሒ ሰለስተ ካርድ እዮም ዝህልኹ። ማማ ድማ ብዘለዋ ናይ ኣጠቓቕማ ጸገም፣ በቲ ብበዓል ቤታ ተሓቢኦም ዝሰርቅዋን ኣርባዕተ ካርድ ትህልኽ። ባባ ክልተ፣ ኣነ ሓንቲ፣ ሮቤል ሓወይ ድማ ታክሲስታ ስለ ዝኾነ ሓሙሽተ። ናይዚ ኩሉ ተደማሚሩ 15 ካርድ ይመጽእ። 15 ካርድ ብ110 እንድሕር ኣባዚሕናዮ፣ ኣብ ወርሒ 1650 ኢና ነጥፍእ ዘለና። ኣቤት! ኣንቲ ሄለን ጓለይ፣ እዚ ደኣ ሞት እንድዩ፣ ዝምታ። እዋይ ጥፍኣት፣ እዋይ ዕርበት። እዚ ኩሉ ግን ኣብ ምንቲ ምንታይ እዩ? እዞም ጎረቤትና ዳቦይ ሃይለ፣ እቲ ዝነብርዎ ገዛ ገዝኦም ስለ ዝኾነ፣ ብ1500 ደሞዝ ኣርባዕተ ትንፋስ የመሓድሩ። ንሕና ግን ብገንዘብ ክንጻወት ንውዕል። ኣታ ክትብል ዘለኺ? ጥቕሚ ናይ ሞባይል ካባ ርኣዩ። ብዛዕባ ጥቕሚ ሞባይል ዘይኮነ፣ ጥቕሚ ሞባይል ኣብዚ ገዛ ክዛረብ እንድሕር ኮይነ፣ ምስ ወጻኢታትና ይመጣጠን እዩ። ጥቕሚ ናይ ሞባይል ዓቢ ክትብሊ ኢኺ ምሽ? ምሽ ኣይትበላታ ሙሽሙሽ፣ ምንኣስካ እያ ትምዕደካ ዘላ። ኣባ ሓወይ፣ ንዓኻ ከም ኣብነት ክወስደካ እየ። ንስኻ ኣብዚ ገዛ እዚ ወላ ሓንቲ ተእትዎ ኣታዊ የለን። ወርሓዊ ግን ብዘይካ ቀለብካን መሐሸሽኻን ክዳውንትኻን 330 ናቕፋ ካብ ባባ፣ ካብ ማማ፣ ካብ ኣብ ደገ ዘለዉ ቤተሰብና ኢኻ ትቕበል። ሞባይልካ ድማ እንትርፎ ጌም መጻወቲ፣ መፈሳስሒ ተዘይኮይኑ ካልእ ወላ ሓንቲ ትጥቀመላን ኢኻ። ኣቢ፣ ኣብ ደገ ሞባይል ምንጪ ኣታዊ እያ። ወ፣ ኣብዚ ኸኣ መመንጨቲ ገንዘብ፣ መመንጨቲት ገንዘብ። ናይ ኤሌመንታሪ ተምሃሮ ከይተረፉ እኳ እዮም ዝሕዝዋ ዘለዉ። ዝብላዕ ስኢንና፣ ንኣብ ደገ ዘለዉ ቤተሰብና ኢድኩም ዘርግሑልና እናበልና፣ ሞባይል ሒዝካ ፈሳሕሳሕ ምባል ከ ደኣ ምስ ምንታይ ክቑጸር እዩ? እዋይ፣ እዋይ። ኣይ ሓቀይ እንድየ ደኣ ፋኑስ ክብለኪ ኣንቲ ሄለን ጓለይ። በቲ ብቕኒን ብጽምዋ ተበሊዕና። በቲ ኣብ ሰሙን ሰለስተ ግዜ ስጋ ንበልዕ ነበርና፣ ናብ ሓንቲ ኮይና። እንታይ ይበሃል እዚ? እወ፣ ሄላ ሓፍተይ፣ መጽናዕቲ ናይ ሞባይል ካብ ገበርክሲ፣ ጸገማት ምጽብጻብ ዘይኮነስ፣ ፍታሕ ከኣ እባ እሞ ምጽኢ። ኣይ! ኣይ! ካብ ምንኣስ፣ ምንኣስ፣ ምንኣስካ ፍታሕ ደሊኻ? ደሓን ንሳሲ ኣደ ፍታሕ ግዲ የብልካን። ነዞም ክልተ ኮንቶ መንቶ ከረው ዘብል ከኣ ፍታሕ ኣብ ኢዳ እዩ። ዋእ፣ ከምኡ እንደይትበል ደቦጭ። ልቦና ደኣ ካብ ዕድመ ዶ ኮይኑ? እንታይ ኢኻ? ሕጂ ሽግራት ምጽብጻብ ዘይኮነ፣ እንድሕር ተሰማሚዕኩምለን ፍታሕ ኢለ ዝሓሰብክወን ኣለዋ። ሕራይ ሄለን ጓለይ፣ በፍጫ ቅበልዎ፣ በፍጫ። ከምኡ ይትበል ባባ። ንሰብ ኣገዲድካ ክትክልክሎስ ይትረፍ፣ ኣገዲድካ ክተኾልሶ እውን ኣይትኽእልን ኢኻ። ሓቅኺ፣ ሓቅኺ እዛ ጓለይ። በሊ እስኪ ቀጽሊ። ቀጽሊ ዘረባኺ እዛ ጓለይ፣ ቀጽሊ ክንሰምዓኪ ኢና እስኪ ቀጽሊ። ኣብዚ ገዛ ክልተ ሞባይል እየን ዘድልያና። ንዓይን ንዓኽን ምሽ? ኖ፣ ኖ። ንዓኻን ሮቤል ሓወይን። ምኽንያቱ ሮቤል ሓወይ ታክሲስታ እዩ። ንስኻ ድማ። እዋይ፣ እዋይ ብልሒ፣ እዋይ ልቦና። ኣይ ሓቅኺ እንዲኺ፣ ክልቴና እኮ ኢና ምንጪ ኣታዊ ናይዚ ገዛ። ደይ ኩላ ከብዳ ግፊሓ እያ ተኾምስዕ። ንዓና ምስ ዓማዊልና ተራኽብ ሞባይል ተድልወ። እሞ ሄሉኸ፣ ንዓኸ ንትምህርትኺ ንኢንተርነት መጠቀሚ ገለ ኣየድልየክን? ንዓይስ ደሓን ጸገም የለን። ላፕቶበይ ኣላትኒ። ሞባይለይ ኣብ ላይብረሪ እንዳተደወለት ጡቕ ኣቢላትኒ ዘላ። እተን ስራሕ ዘይብለን መሓዙተይ ድማ 24 ሰዓት እንዳደወላ፣ ሻሂ ንስተ እንዳበላ ምጽናዕ እየን ከሊኤናኒ። እወ፣ እዚ ኩሉ ትብልዎ ዘለኹም ሓቂ ስለ ዝኾነ ተቐቢልናዮ ኣለና። ግንሲ፣ ኣቦ ዶም ሓወይን ሰናይትንስ ብኸመይ ኢና እሞ ክንረኽቦም? ደሓን፣ እቲ ናይ ናፍቖት ብናተይ፣ እቲ ናይ ገንዘብ ከኣ መታን ከየግድፈኩም ብናይ ሮቤል ወደይ። ደሓን ጸገም የለን። እዚኣ እውን መፍትሒ ኣላታ። ሓንሳብ እሞ ተጸበይኒ። እንታይ ክትገብሪ? እዋይ፣ እዋይ፣ ታብለት እባ ኣታሒዛትልና ትመጽእ ትኸውን። ውይ፣ ኣታ ኣቦ ሓወይ ክንደይ ክጥዕም እዩ ዝመልሓስካ። ኣብ እንዳ ኤርተል ከይደ ቁጽሪ ሓቲተ ኣለኹ። እቶም ሞባይል ዘይብልና ካብ ማማ ኣትሒዝና በዚኣ ክንጥቀም ኢና። ኣቲ ሄሉ ሓፍተይ፣ እዚኣ ድኣ ፍታሕ ዘይኮነት። ነዚኦም ድኣ ዝገደደ ትኸፍትሎም ኣለኺ እምበር። መን ኣጥፊእኒ ክብል መፍትሕ ኣላ። በዚኣ ምቕባል እምበር ምድዋል ኖንቼ። ቡን፣ ቡን።